ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ሰላምን ጸጋን ክርስቶስ ምስ ኩልኹም እዩ። ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ከምቲ ኩሉ ግዜ እንካፈሎ ናይ መዓልቲ ቃል ክንካፈል ኢና። እዚ መደብ እዚ ናይ መዓልቲ ቃል እንካፈለሉ ግዜ እዩ። ክብሪ ንእግዚኣብሔር ኣምላኽ ይኹን። ሎሚ እንካፈሎ ቃል ሕያዋይ ጓሳ ኣለኒ ዝብል እዩ። ክብሪ ንእግዚኣብሔር ኣምላኽ ይኹን። ሕያዋይ ጓሳ ኣለኒ። እዛ መዓልቲ እዚኣ ሕያዋይ ጓሳ ኣለኒ እንዳበልና ክንነብራ ኢና። ሓደ ቃል ከንብበልኩም እየ። ወንጌል ዮሃንስ ምዕራፍ 10 ካብ 1 ከንብበልኩም እየ። ነቲ ናብ ደንበ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ እብለኩም ኣለኹ። እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ። ንዕኡ እቲ ሓላው ደገ ይኸፍተሉ፣ እተን ኣባጊዕ እውን ቃሉ ይሰምዓ። ነተን ኣባጊዕ ከኣ በብስመን ጸዊዑ የውፍረን። እተን ኣባጊዕ እውን ምስ ኣውፈረን ድማ ቀቅድሚኤን ይኸይድ። እተን ኣባጊዕ እውን ድምጹ የለልያ እየን እሞ ይስዕብኦ። ድምጺ ካልእ ዘይፈልጣ ስለ ዝኾና ንኻልእ ካብኡ ይጋልባ፣ ኣይስዕብኦን እየን። የሱስ እዚ ምስላ እዚ ምስ መሰለሎም፣ ንሳቶም ግና ነቲ እተዛረቦ ኣየስተውዓልዎን። ክብሪ ንእግዚኣብሔር ኣምላኽ ይኹን። ጎይታና የሱስ ክርስቶስ ድንቂ ዝኾነ ነገር እዩ ኣብዚ ጽሑፍ እዚ ገሊጹ። ኣባጊዕ ናይ ጎይታ ንሕና ኢና፣ ሕያዋይ ጓሳና ድማ ጎይታ ባዕሉ እዩ። ጎይታ ክዛረብ ከሎ ከምዚ ኢሉ፣ ንሱ ነባጊዑ የውፍረን ኢሉ። ምስ ኣውፈረን ግን ናብቲ ከብጽሐን ዘለዎ ንኸብጽሐን ኪዳ ኣይኮነን ድብለን። እሱ ባዕሉ እዩ ቀቅድሚኤን እንዳኸደ ክሳዕ መጨረሻ መሪሕወን ዝኸይድ። ስለዚ ኣባጊዕ ናይቲ ሕያዋይ ጓሳ መሪሕነት ናይቲ ሕያዋይ ጓሳ ኣለወን። ብኻልእ ኣዘራርባ ጎይታ እዛ ኣጀሚሩና ዘሎ ህይወት፣ እዛ ኣጀሚርክ ዘሎ ህይወት፣ እዛ ኣጀሚርካ ዘሎ ህይወት ኣጀሚርካ ጥራሕ ኣይኮነን፣ ክሳዕ ፍጻመ ድማ ንኸፈጽመካ ቀቅድሜኻ መራሒኻ ንሱ እዩ። ካብ ኣባጊዕ ሓደ ነገር ጥራሕ እዩ ዘድሊ፣ ድምፂ መራሒአን ምስማዕ። ምኽንያቱ ንሱ ነባጊዑ ምስ ኣውፈረን ቀቅድሚኤን ይኸይድ እዩ ዝብል፣ ደድሕሪኤን ኣይኮነን ዝኸይድ። ምኽንያቱ ናበይ ክኸዳ ከም ዘለወን፣ ኣበይ ክዓርፋ ከም ዘለወን፣ ናበይ ከብላ ከም ዘለወን ዝፈልጦ እቲ ጎደና ጓስአን እዩ። ምኽንያቱ ጓስአን ነባጊዑ ኣዝዩ ስለ ዘፍቅረን ልሙዕ ዝኾነ ሻኻ ኣዳልይለን እዩ። መሪሕነቱ ድማ ናብቲ ልሙዕ ዝኾነ ሻኻ ንኽዓርፋን ንኽበልዓን ንኽሰትያን ንኽቐስናን ዝኽእላሉ ስፍራ ናብኡ ቢሉ እዩ ዝመርሐን። ኣባጊዑ ድማ ድምፂ ጓሳየአን እንዳሰምዓ እየን ዝምርሓ። ሎሚ ደስ ክብለኩም ሓደ ነገር ክነግረኩም። እዚ ጀሚርኩሞ ዘለኹም ህይወት በይንኹም ኣይኮንኩምን። እዚ ጀሚርናዮ ዘለና ህይወት በይንና ኣይኮንናን። ቀቅድሜና እንዳኸደ ንመፈጸምታ ከብጽሐና መሪሕነቱ ካባና ዘይፈሊ ሕያዋይ ጓሳ ኣለና። ናይ ጓሳና መሪሕነት ጽቡቕ ነገሩ ልክዕ ከምዚ GPS ሓደ ግዜ ክትጋገ ከለኻ ተጋጊኻ ኢላ ዘይትገድፈካ፣ ኣብ ዝተጋገኻዮ እንደገና መሪሕነት ትበካ። ጓሳና ድማ ከምኡ ኣብ ድኻምና ሓይሊ እንዳኾነ፣ ኣብ ምስናፍና ብርትዐ እንዳኾነ፣ ዝሕትል ክንብሎ ከለና እንዳበርትዐ፣ እንተተጋጊና ድማ እንደገና መንገዲ እንዳርኣየ ክሳዕ ፍጻሜ ዘብጽሕ ናይ ህይወት ጓሳ ኣለና። እስከ ሎሚ ሓደ ሰብ ምሳይ ከምዚ ኢለ ኣውጅ፣ ስለ ጽባሕ ኣይፈርሕን እየ፣ ስለ ዝመጽእ ጎደናይ ኣይፈርሕን እየ፣ ከመይ ኢለ ከም ዝኸይድ ኣይሰግእን እየ። ምኽንያቱ ኩሉ ጎደናይ ኣብ ኢድ መራሕየይ እዩ ዘሎ። ኣነ ዘድልየኒ ንመራሕየይ ምስዓብ ጥራሕ እዩ እስከ በሉ። ሓደ ነገር ክነግረኩም፣ ናትና ጓሳ ካብ ካልኦት ጓሳቶት ፍልይ ዝበለ ነገር ኣለዎ። ናይ ጓሳና ፍሉይነቱ እንታይ እዩ እንድሕር ኢልኩሙኒ፣ ህይወቱ በጃ ኣባጊዑ ዘሕልፍ ክሳዕ ህይወቱ ዘፍቀረና ጓሳ ምዃኑ እዩ። ስለዚ ኣብ ህይወትና በፍጹም ዘየጠራጥር፣ ጎደናና ኩሉ፣ መጻኢና ኩሉ ዓወት ምዃኑ ዘረጋግጽ ጓሳ ኣለና። መጽሓፍ ከምዚ ኢሉ ኣሎ፣ ሓደ ቃል ክውስኸልኩም። ኣብቲ ዘለናዮ ምዕራፍ 10 ጥቕሲ 11፣ "እቲ ሕያዋይ ጓሳ ኣነ እየ፣ እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፍ። እቲ በዓል ዓስቢ ግና ጓሳ ዘይኮነ፣ እተን ኣባጊዕ እውን ዘይጥሪቱ፣ ተኹላ ክመጽእ ከሎ እንተረኣየ፣ ነተን ኣባጊዕ ሓዲግወን ይሃድም። እቲ ተኹላ ድማ ነተን ኣባጊዕ ይዛረፈን፣ ፋሕ እውን የብለን። በዓል ዓስቢ እሞ ይሃድም፣ ግዲ እተን ኣባጊዕ እውን የብሉን። ሕያዋይ ጓሳ ኣነ እየ፣ ኣባጊዐይ እፈልጠን፣ እተን ኣባጊዕ እውን ይፈልጣኒ እየን።" የሱስ ንዘለኣለም ጎይታ እዩ። ርኢኹም፣ ሕያዋይ ጓሳና ከምቶም ኣብ ጸበባ ራሕሪሖመን ዝኸዱ ጓሶት ኣይኮነን። ኖ፣ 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 ኖ። ሕያዋይ ጓሳና ክሳዕ ህይወቱ በጃ ምሃብ ስለ ኣባጊዑ ዝሓልፍ ጓሳ እዩ ዘለና። ጓሳና ብኣና ኣይጻወትን እዩ፣ ብኣና ኣይደራደርን እዩ። ንምንታይ ተተባሃለ? ክሳዕ ህይወቱ ኣፍቂሩና እዩ፣ ክሳዕ ህይወቱ ብሂጉና እዩ። ስለዚ ሎሚ ደስ ይበልኩም፣ ክሳዕ ህይወቱ ዘፍቀረካ ጓሳ ኣለካ። ሰባት ድዮም ገዲፎምኻ? መሓዙትካ ድዮም ገዲፎምኻ? ነገር ድዩ ጠሊሙካ? ግዲ የብልካን። ጓሳኻ ቀቅድሜኻ እዩ። ጓሳኻ ምሳኻ እዩ። ጓሳኺ ምሳኺ እዩ። ኣብ ዘመን ኩሉ ህይወትኪ ናብቲ ክትበጽሕዮ ዘለኪ ዘብጽሕ ጓሳ ኣለኪ። ዝመጸ ይምጻእ፣ ዝኸደ ይኺድ፣ ዝቐረበ ይቕረብ፣ ዝረሓቐ ይርሓቕ፣ ነገር ግን ክትበጽሒ ኢኺ። ነገር ግን ክትበጽሖ ኢኻ። ንምንታይ ተተባሃለ? ናይ ምብጻሕካ ዝውሰን ኣብቶም ኣብ ጎንኻ ዘለዉ ሰባት ኣይኮነን፣ ኣብቲ ቀቅድሜኻ ዘሎ ጓሳኻ እዩ። ጥራሕስ ንድምጹ ጽን በሎ፣ ጥራሕስ ናብኡ ገጽካ ኣቕልብ፣ ጥራሕስ ናብኡ ገጽካ ኣድህብ። እሱ ግን ንህይወትካ መራሒኣ ናብቲ ትዓርፈሉ ስፍራ ከብለካ እዩ። መዝሙር ዳዊት ምዕራፍ 23 ክዛረብ ከሎ፣ "እግዚኣብሔር ጓሳዬ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማያት ይመርሐኒ።" ዋው! ብኻልእ ኣዘራርባ፣ ኣብ ህይወት ምንም ናብ ዘይጎድለና ዝኣተናሉ ስፍራ እንተ ደኣ ኣሎ ኮይኑ፣ ኣብ ጉስነት ኢየሱስ ምእታውና እዩ። እስከ ሎሚ ሓደ ሰብ ይኣውጅ፣ "ህይወተይ ኩሉን ብኹሉን ኣብ ዝመልአላ ህይወት ኣትየ እየ። ኣብ ህይወተይ ምንም ዝጎድለኒ ነገር የለን። ምኽንያቱ ህይወተይ ኣብ ጉስነት እቲ ክሳዕ ህይወቱ ዘፍቀረኒ ሕያዋይ ጓሳዬ እያ ዘላ" በሉ። ፕሬዝ ጋድ። ርግጸኛ ኹን፣ ጽባሕ ምንም ኣይጎድለካን እዩ። ርግጸኛ ኹኒ፣ ሎሚ ምንም ኣይጎድለክን እዩ። ንምንታይ ተተባሃለ? ብዝጎድለኪ ስፍራ ዝመርሕ ጓሳ የብልክን፣ ብዝመልአልኪ ስፍራ ዝመርሕ ጓሳ እዩ ዘለኪ። ደስ ይበልኪ፣ ናይ ምልኣት ህይወት ንኽትነብሪ፣ ናይ ምልኣት ጎደና ዝመርሕ ጓሳ ኣለኪ። ብሩባ ሩባ ድኖ ሞት እንተኸድኩ እኳ ኢሉ ኣይፈርሕን ኢሉ። ዋይ ተተባሃለ? ቀቅድመይ ዝሓለፈ ናይ ህይወተይ ጓሳ ኣለኒ ኢሉ። ሎሚ በዚ መዓልቲ እዚ ዝተሓለልኩም ሰባት፣ ውሽጥኹም ስለ ጽባሕ ዝፈርሐ ሰባት፣ ዝሰጋእኩም ሰባት፣ ስለ ዘለኹሞ ኩነታት ባዶነት ድምፂ ዝበኩም ዘሎ፣ ነገረይ ተወዲኡ፣ ነገረይ ባዶ ኮይኑ ትብሉ ዘለኹም፣ ኖ፣ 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 ኣይትጋገዩ። ነገር ባዶ ኣይኮነን። ኣሎ ጓሳኺ፣ ናብ ምልኣት ኢኺ ትኸዲ ዘለኺ፣ ናብ ምልኣት ኢኻ ትኸይድ ዘለኻ። ኣብቲ ባዶነት ረጊጽካ ሎሚ ኣብ ቅድመይ ምልኣት እዩ ዘሎ፣ ምኽንያቱ ጓሳ ህይወተይ ቀቅድመይ ይበል። ኣባጊዐይ ክኣትዋን ክወፃን ናተይ መጓሰ ክረኽባ እየን ኢሉ እዩ። ርግጸኛ ኹነለይ፣ ጎደሎ ዘበለ ኣብ ዘመን ህይወትካ ኣይትርእን ኢኻ። ናይ ጉድለት ህይወት ኣባኻ ይሰርሕን እዩ። ናይ ስእነት ህይወት ኣባኻ ይሰርሕን እዩ። ሰላም ኣይጎድለክን፣ ዕረፍቲ ይጎድለክን፣ ክብሪ ይጎድለክን፣ ሃብቲ ይጎድለክን። ኩሉን ብኹሉን ናብ ናይ ምልኣት ጎደና ጥራሕ ዝመርሕ ጓሳ ህይወት ኣለኪ። ሎሚ ሓደ ሰብ ይኣውጀለይ፣ ጎደናይ ናይ ምልኣት እዩ፣ ምኽንያቱ ጓሳየይ እቲ ኩሉ ዝኽእል ይበሉ። ኣምላኽ ሰማይ ምሳኹም እዩ። ኣብ ጉስነት ኣምላኽ ህይወትኩም ተባረኹ። ሻሎም። ደመናታት ኩሉ ተዘይትረኣየ፣ ንፋሱን ፈጺሙ ተዘየለ፣ እዚ ጎዳጉደይዋ።